በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሎማንቲ ብዛዕባ ዕለተ ሰኒ ርግመተ በለስ ከምኡውን ብዛዕባ ዕለተ ሰሉስ መዓልቲ ሕቶ ተባሂለን ዝስየማ መዓልታት ክንዘራረብ ኢና። ስለእን ሕፅር ዝበለ ትምህርቲ ክንመሃር ኢና። ክሳብ መወዳእታ መደብና ምሳና ኮንኩም ክትከታተሉ ብስም እግዚአብሔር ጻዊት ነቅርብ። ነቶም ካልኦት ኣሕዋትኩም ድማ ሸር ብምግባር ተኻፈልቲ ናይዚ ትምህርቲ ክትገብሮም ንላቦ። ጎይታ ብዕለተ ሰኒ ኣብ ቤተ መቅደስ ክሸጡን ክሻየጡን ዝረኸቦም ሰባት ሰጊጎም ቤት ጸሎት ዳ እምበር ቤት ጓሓላሉን መሸጥን መለዋወጥን ኣይኮነን ኢሉ ካብቲ ቤተ መቅደስ ሰጊጎም ብድሕሪኡ ንግሆ ናብ ከተማ ክምለስ ከሎ ጠመየ ይብል። ማቴዎስ ወንጌል ምዕራፍ 21 ፍቅዲ 18 ዘሎ ቃል እንድሕር ዳሪናዮ ንግሆ ናብ ከተማ ክምለስ ከሎ ጠመየ። ኣብ ጥቓ መንገዲ ኸ ሓንቲ ኦም በለስ ርኢዩ ናብኣ ኸደ። ቆፅሊ ጥራይ እምበር ሓንቲ እኳ ይረኸበላን እሞ ደጊም ካባኽና ሓዋሩ ፍረ ኣይፍረ በላ። እታ ኦም በለስ ድማ ብኡ ንብኡ ንቐፀት። ደቀ መዛሙርቱ ርኢዮም እዛ ኦም በለስ ከመይ ኢላ ሕጂ ንሕጂ ንቐፀት ኢሎም ተገረሙ። እምነት እንተሃልይኩም ሲ ነዚ እምባ ናብቲ ባሕሪ ኺድ እንተኢልኩሞስ ክኸይድ ይኽእል እዩ ኢሉ ተዛሪቦም ይብል። ግን ኣብዚ ቃል ገለ ግርም ዝብል ቃል ኣሎ። ክርስቶስ ብንግሆ ጠሚ ይብል። ናብ ከተማ ክምለስ ከሎ ብንግሆ ጠመየ ይብል። ብንግሆ ጠመየ። ክርስቶስ ብሓቂ ብንግሆ ክጠሚ ዝኽእል ድዩ? ኣይኮነን። ክርስቶስ ንሕና ደቂ ሰባት ከመን ብንግሆ ይንጠምን ኢና። ክርስቶስ ብንግሆ ክጠሚ ይኽእል ድዩ? እቲ ን40 መዓልትን ን40 ለይትን ኣብ ገዳመ ቀረንጦስ ዝፀመ ክርስቶስ ብንግሆ ክጠመየ ይኽእል ዶ? እቲ ን5,000 ዝኾኑ ህዝቢ ዘፅገበ ክርስቶስ ብንግሆ ክጠሚ ይኽእል ኢልኩም ተሓስቡ? ንምንታይ ዳኣሉ እሞ ጠመየ ዝበሃል ዘሎ? ማርከስ እዚ ጠመየ ዝበሃል ዘሎ ምስጢር ካሊእ ምስጢር ኣለዎ። እሱ ኸ እንታይ እዩ? ፍቕሪ ናይ ደቂ ሰባት ንስሓ ናይ ደቂ ሰባት ይጠሚ። ኣቦና ሙሴ እግዚኣብሔር ሓቲቶ እንታይ ኢኻ ትበሊዕ እንታይ ኢኻ ትሰቲ ኢሉ ሓቲቶ ነይሩ። እግዚኣብሔር ከዓ ሰብ ናብ ንስሓ ክምለስ ከሎ ብንስሓ ክመላለስ ከሎ ንሱ መግበ እዩ። እቲ ናብ ንስሓ ዝተመለሰ ዝነበዖ ንብዓት ከዓ ንሱ ከዓ መስተ እዩ። እዚየ ዝበለ እዚየ ዝሰቲ ኢሉ ንሙሴ ነጊሮ ነይሩ። እምበኣርከስ እግዚኣብሔር ጎይታ መድኃኒዓለም ኢየሱስ ክርስቶስ ጠሚዩ ክንብል ከለና ፍቕሪ ናይ ደቂ ሰባት ከም ዝጠመየ እዩ መጻሕፍቲ ቤተክርስትያን ዝነግሩና ማለት እዩ። ኣባ ጊዮርጊስ ዘጋስጫ ከምዚ ክብሉ ብዛዕባ ክርስቶስ ተዛሪቦ ነይሮም። ክርስቶስ ንደቂ ሰባት ይቕረ ንምባል ብጣዕሚ ህወኽ እዩ ክብሉ ተዛሪቦም ነይሮም። ጠመየ ዝብል ቃል ኣብ ቀራንዮ ኣብ መስቀል ተሰቂሉ ከሎ ክርስቶስ ደቂሞ ነይሩ። እንታይ ኢሉ ተዛሪቡ ነይሩ? ኣብ መስቀል ኮይኑ ፀማእኩ ኢሉ ተዛሪቡ ነይሩ። ኣብዚ ግዜ እዚ ኸ ፀሚኡ ዶ ክንብል ንኸውን? ብሓቂ ድዩ ናይ ብስጋ ፀሚኡ? ኣይኮነን። ክርስቶስ ዝፀምኦ ፍቕሪ ናይ ደቂ ሰባት እዩ። እቲ ንዕዖም ኢሉ እንዳተሰቕለሎም ንሶም ክሰቕልዎ ከለዉ እቲ ንዕዖም ንድሕነት ኢሉ ዝመፀ ክርስቶስ ንሳቶም ግና ስለ ዘይፈለጥዎ ክሰቕልዎ ከለዉ ምስ ረኣየ ፍቕሪ ናይ ደቂ ሰባት ፀሚኤ ኢሉ ማለት እዩ። ስለዚ ኣብ ሰዓት እዚ ኣቦታትና ክመሳጥርዎ ከለዉ እንሆ ኣብቲ ሰዓት ንሱ ጠሚኡ ነይሩ ክርስቶስ። ግን ጥምየቱን ፅምኡን ዝረወየሉ እቲ ብየማኑ ዝነበረ ሽፍታ ኣብቲ መፅእ መንግስትኻ ዘክረኒ ምስ በሎ እቲ ምምላስ ናይቲ ሽፍታ ኣፅጊብዎ ንክርስቶስ፣ እቲ ንብዓት ናይቲ ሽፍታ ኣርዊዎ ንክርስቶስ ማለት እዩ። ስለዚ ክርስቶስ ፀማእኩ ወይ ከዓ ጠሚዩ ዝበሃል ዘሎ ፍቅሪ ናይ ደቂ ሰባት ከም ዝኾነ ንርዳእ ማለት እዩ። ካልእ ኣብ ማቴዎስ ወንጌል ከም እነንብቦ እታ ኦም በለስ ክትፈርን ዘይትፈርን ወቕታ ኣይነበረን ይብል። ክትፈርየሉ እትኽእል ወቕታ ኣይነበረን። ስለዚ ክትፈርየሉ እትኽእል ወቕታ ስለ ዘይነበረ ክትፈሪ ካልእትን ክትፈሪ ዘይትኽእል ክንሳዕ ንምንታይ ክርስቶስ ፍረ ተፀቢዩ ኸብኣ ዘይፈረየት ኢልኸ ንምንታይ ረጊምዋ ዝብል ሕቶ ይለዓል እዩ። እዋ ትኽክል እዩ። ግን እቲ ሓቂ ንዓ ንምርጋም ኣይኮነን እቲ ዕላማ። እቲ ቀንዲ ዕላማ ንእስራኤላውያን ንምዝራብ እዩ። በታ ኦም በለስ ኣቢሉ ንእስራኤላውያን እዩ ተዛሪቦም። እስራኤላውያን እስራኤል ዝብል ስም ቃል ብቃሉ እንድሕር ዳሪናዮ እስራኤል ማለት ህዝቢ እግዚአብሔር፣ ደቂ እግዚአብሔር፣ ስድራ ቤት እግዚአብሔር፣ ከኣልቲ ሓያላት ረኣይቲ ማለት እዩ። ስለዚ እስራኤላውያን ስም ሒዞም ዝተረፉ ከምታ ኦም በለስ ቆፅሊ ጥራሕ ሒዞም ዝተረፉ ስለ ዝኾኑ ስሞምን ግብሮምን ሓደ ዘይኮነ ፍረ ዘይብሉ ቆፅሊ ጥራሕ ሒዞም ዝተረፉ ከም ዝኾኑ ንኸረድእ ንእስራኤላውያን ዝተዛረቦ ቃል እዩ ማለት እዩ። ቆፅሊ ጥራሕ ሒዙ ዝፀንሐ ኦም ፍረ እንድሕር ዳ ዘየፍሪ ኮይኑ ዋጋ የብሉን። እስራኤላውያን ከዓ እስራኤል ዝብል ቅዱስ ዝኾነ ፍሉይ ዝኾነ ስም ሒዞም ክንሶም ግን ግብሪ ዘይብሎም ክንሶም ቆፅሊ ጥራሕ ሒዞም ዝፀንሑ ስለ ዝኾኑ ስለዚ እምበኣር ንእስራኤል
ክርስቶስ ዝነቐፎም ማለት እዩ እስራኤላውያን ብዙሕ ፍሬ ክፈርዩ ዝግባኦም ከነሰም ብዙሕ ዋጋ ዝተኸፈለሎም ኣብ ዓለም እስራኤላውያን እግዚአብሔር ኣምላኽ ዝፈትዎም ካብ ኩሉ ህዝቢ ዝመረጾም እግዚአብሔር ብዙሕ ዋጋ ዝኸፈለሎም ባሕር ከፊሉ ዘሳገሮም ኣብ ምድሪ መና ዝመገቦም እስራኤላውያን ፍሉይ እንክብካቤ ዝተገበረሎም ህዝቢ እዮም ግን ንሳቶም ብዙሕ ፍረ ክፈርዩ ዝግባኦም ቆጽሊ ጥራሕ ሒዞም ተረኺቦም ማለት እዩ እዚ ታሪክ እዚ ናባና ነምፃዮ ንሕና ህዝቢ ክርስቲያን ዝብል ስም ኣለና ክርስቶስ ከምቲ እስራኤላውያን ብዙሕ ዋጋን ብዙሕ ሓለፋን ዝተገበረሎም ንሕና እውን ብዙሕ ሓለፋ ተገይርልና እዩ ከመይኒ ዝብል መጀመርያ ክርስቲያን ዝብል ስም ኣለና ክርስቲያን ዝብል ስም ንኽንሕዝ ከዓ ክርስቶስ ስለ ዝመረፀና እዩ ከመይ ብዙሓት ሰባት ሃይማኖቶም ክርስቲያን ኦርቶዶክስ ከይኮኑ ዝተፈጠሩ ብዙሓት ሰባት እዮም ኣብ ክንዲ ምርማር ናይ ኣቦይ ናይ ኣዴይ እንዳበሉ ከዓ ብኡቢሎም ይጠፉ ማለት እዩ ንሕና ኦርቶዶክሳውያን ንሕና ክርስቲያን ግና ክርስቶስ ባዕሉ ስለ ዝመረፀና ኣብ ቤቱ ክንነብር ኦርቶዶክስ ኮይና ክንፍጠር ፈቒድልና ማለት እዩ እዚ ዓብይ ትዕድልቲ እዩ ዓብይ ሓለፋ እዩ ከምኡውን ክርስቲያን ዝብል ስም ሒዝና ኣለና ክርስቲያን ማለት ሰዓበ ክርስቶስ ማለት እዩ ፍሉይ ዝኾነ ስም እዩ ማለት እዩ ግን ግብርናን ስምናን እንድሕር ዳኣ ተዘይተላጊቡ ፍረ ዘይብልና ቆፅሊ ኮይና ኢና ክንተርፍ ማለት እዩ ንሕና ግን ኣብዚ ዘመን እዚ ብሓቂ ቆፅሊ ጥራሕ ኢና ዘለና ዋላስ ፍረ ዘለዎ ኦም ኢና ዘለና እቲ ቆፅልና ፍረ ፍርዩ ዲ ኣይፍረይን ከመይ ንሕና ኣብዚ ዘመን እዚ ብዓሌት ንበኣስ መሪፅና ከም ዝተወለድና ብኣውራጃ ንበኣስ መሪፅና ከም ዝመፃና ብሃገር ብዓዲ ንበኣስ ሃገር ከም ዘለና ንሕና ሃገርናን ዓድናን ህይወትናን ትውልድናን መፈጠርናን መበቆልናን ክርስቶስ እዩ ሱርና መሰረትና ክርስቶስ እዩ ንሱ ይቦና ንሱ ህይወትና ናው ንኸይድ ምስኡ ንነብር ዓድናን ሃገርናን ከዓ ኢየሩሳሌም እዩ እዚ ዘለናዮ ምድሪ ገዛ ኽራይ ሓደ ገዛ ኽራይ ትካር እሞ ዓመት እንድሕር ተቐሚጥካ ድሕሪ ዓመት እቲ ዋና ገዛ ኽራይ ክቕመጠሉ ደልየ ውፃእ እንድሕር ኢልካ ትወፅእ ንሕና ካብዛ ዓለም እዚኣ ከምዛ ገዛ ኽራይ ኢና ንነብር ዘለና ሓደ መዓልቲ ካብዚ ገዛ ኽራይ ካብዚ ንነብረሉ ዘለና ዓለም ክንወፅእ ኢና ክንእለ ኢና ክንከይድ ኢና መዓልትና ኣኺሉ ማለት እዩ መስከድና ግን ናብታ ሰማያዊት ዝኾነት ዓድና ናብታ ኢየሩሳሌም ዝኾነት ዓድና ክንከይድ ቆፅሊ ጥራሕ ዘይኮነስ ፍረፍሪና ክንፀንሕ ይግባእ ማለት ኣብ ዘመን እዚ ቆፅሊ ጥራሕ ሒዝና ስለ ንነብር ዘለና ኢና ክርስቲያን ዝብል ስም ሒዝና ሓው ንሓው ይቐትሎ ሓፍቲ ንሓዋ ትቐትሎ ሓው ንሓው ይቐትል ሰበይቱ ንሰብኣያ ስሚ ጌራ ትቐትሎ ሰብኣያ ንሰበይቱ ካራ ይቐትላ ኣብ ዘመን እዚ ብምጭኽኻን ነንባዕልና ብምቅትታል ስም ጥራሕ ሒዝና ዝተረፍና ክርስቲያን ኢና ዘለና ሓው ንሓው ይሸጦ ኣብ ልብያ በረኻ እቶም ሓው ንሓው ዝሸጥዎ እንዳመተ ከሎ እንዳጠፈ ከሎ ዝሸጡ ናብ ቅትለት እንዳኸደ ከሎ ሱቕ ኢሎም ዝርዩ ኣሕዋት እዮም ነንባዕልና ንነዓቕ ድኻን ሃብታም እንዳተባሃልና ንጓናነ ስለዚ ንሕና ግብሪ ኣለና ፍረ ኣለና ክንብል ከመይ ጌርና ንኽእል ስም ኣለና እወ ከምታ በለስ ቆፅሊ ሒዛ ፀንሐት እወ ስም ኣለና ከም እስራኤላውያን ቆፅሊ ሒዞም ዝፀንሑ ክርስቲያን ዝብል ስም ኣለና ጥዑም ዝኾነ ስም ግን ግብሪ ዘይብሉ ክርስቲያን ዋጋ ዘለዎ ይኮነን ፍረ ዘይብላ በለስ ከም ዝተቆረፀት ከም ዝነቐፀት ንሕና ኸ ግብሪ ዘይብልና እንድሕር ዳ ኮይና ሓደ መዓልቲ ክንቁረፅ ኢና ነዚ ክገልፅ ከሎ ሃዋርያ ቅዱስ ያዕቆብ ከም ዝኽእል ተዛሪቡ ነይሩ መልእኽቲ ያዕቆብ ምዕራፍ 2 ዘሎ ታሪክ ብምሉእ እንድሕር ዳ ሪእናዮ እምነት ብዘይ ግብሪ ዋጋ ይብሉን ሓደ ሰብ እምነት ኣለኒ ኢሉ ግብሪ ዘይገብር እንድሕር ዳ ኮይኑ ግን ዋጋ የብሉን እምነት ብዘይ ግብሪ ግብሪ ካብ ብዘይ እምነት ምውትያ ይብላ ስለዚ እምበር ንሕና እምነት ክህልወና ይኽእል እዩ ክርስቲያን ዝብል ስም ክህልወና ይኽእል እዩ ኣብቲ ሓቀኛ ዝኾነት እምነት እውን ክንኣምን ንኽእል ኢና ግብሪ እንተዘይብልና ግን ዋጋ የብሉን ግብሪ ፅድቂ እንተዘይብልና ግን ዋጋ የብሉን ፍረ እንተዘይብልና ግን ከም ተቆፅሊ ኢና ስለዚ ክንፈሪ ይግባአና ኣብዚ ግዜ እዚ ከዓ ክንፈርየሉ ዝግባአና ግዜ ኣብ ሰሙን እዚ ክንፈርየሉ ዝግባአና ኢና ናብ እግዚኣብሔር ተመሊስና ምስ እግዚኣብሔር ተዓሪቕና ክንፈርየሉ ዝግባአና ቅንያት እዩ ከመይ እሰሙን እዚ ናይ ንስሓን ናይ ንብዓትን ናይ ሓዘንን ግዜ ስለ ዝኾነ ክርስቶስ ምእንታና ሞይትልና እዩ ንሕና ኣብዚ ሰዓት እዚ ምእንቲ ሓጢኣትና ናብ ክርስቶስ ምእንቲ ክንምለስ ክንነብዕን ክንሓዝን ክንሰግድን ይግባአና ሰናይ ዝኾነ ግብሪ ክንገብር ይግባአና ፍረ ክነፍሪ ይግባአና ከምኡውን ንድኻታት ክንሕግዝ ይግባአና ሃዋርያ ቅዱስ ያዕቆብ ከምዚ ክብል ተዛሪቡ ነይሩ ሓውኻ ጠምዩ እንዳረኣኸዮ ከለኻ ብላዕ ስተ ፅገብ ኢልካዮ ግን ዝብላዕን ዝስተን ዝፅገብን ዘይቀረብካ ኣለኹ ንስኻ ብላዕ ስተ ፅገብ እንተበልካዮ እንታይ ዋጋ ኣለዎ ካበይ ምፂ ክበልዕ ስለዚ ብላዕ ፅገብ ስተ ንኽትብሎ ዝብላዕን ስተን ክትቀርበሎ ክትክእል ኣለካ ማለት እዩ እቲ ግብሪ ዝበሃል እምበር እዚ ስለዚ ግብሪ ፅድቂ ፈሪና 30 60 100 ፍረ ክንፈሪ ዝግባአና ኣብ ዘመንዝን ኣብ ሰዓትን ዝን እዩ ምክንያቱ ብፍላይ ኣብ ዘመን ሕማማት ናብ ክርስቶስ እንምለሰሉ ምስ ክርስቶስ እንፋቀራሉ ሕማሙ ስቅያቱ መከሩ እንዳዘከርና ብስግዳን ብንብዓት ንድኻታት እንዳሓገዝና ንሕና እንፀድቀሉ ግዜ እዩ ማለት እዩ
ስለዚህ ንጽርቂ ምክንያት ደሊና ኣብ ሰዓዚ ንዲያብሎስ ብዘይ ምግዛእ መንግስቲ ኣምላኽ ብምድላይ ክንጸድቕ ይግባአና ማለት እዩ ስለዚህ እታ ዝተረግመት በለስ ቆጽሊ ሒዛ ስለ ዝጸንሐት ፍረ ስለ ዘይፈረት እዩ ንሕና ከይፈረና ከይንጸንሕ እሞ ከይንቕንጠብ ከምኡውን ቆጽሊ ጥራሕ ሒዝና እንድሕር ጸኒሕና ፍረ እንተዘይብልና ከይንነቅጽ ከይንደርቕ ክንልምልም መታን ፍረ ክነፍሪ ይግባአና ማለት እዩ ስለዚ ዕለተ ሰኒ ነዚ ትመስል እዚ ተኣምር እዚ እዚ ታሪክ እዚ ዝተፈጸመላ እዩ ካብ ዝቐፂልና ንሪኦ ናይ ዕለተ ሰሉስ ታሪክ እዩ ዕለተ ሰሉስ ጎይታ መድኃኔዓለም ኢየሱስ ክርስቶስ ብዕለተ ሰኒ ቤተ መቅደስ አንጽዩ ቤተ መቅደስ ቤተይ ቤት ጸሎት ክበሃል ይግባእ ብምባል ቤተይ ቤት ጓሓላሉ ኣይኮነን ብምባል ነቶም ኣብ ቤተ መቅደስ ዝነበሩ ምስ ሰጎጎም ምስ ኣባረሮም ቤተ መቅደስ ስለ ዘንጽሐ ኣይሁዳውያን ሓሪቆም ተናዲዶም ነቲ ናይ ክርስቶስ ግብሪ ኣክንዲ ፈትዮም ብኡ ዝኽተሉ ግን ነቲ ቤተ መቅደስ ብምንጸሁ ንሶም ዘይገበርዎ ግብሪ ንሱ ስለ ዝገበረ በዚ ተናዲዶም ንኢየሱስ ክርስቶስ ክሓትዎ መጽዮም ብናይ መን ስልጣን ኢኻ ከም ዝትገብር ዘለኻ ኢሎም ሓቲቶሞ ንሱ ከዓ ሕቶም ናይ ጥዕና ከም ዘይኮነ ስለ ዝፈለጠ ከም ዝኽብል መሊስሎም ዮሐንስ ንደቂ ሰባት ዘጠምቕ ዝነበረ ብናይ ኣምላኽ ስልጣን ድዩ ዋላስ ብናይ ሰብ ስልጣን እዩ ካብ ሰብ ዲ ተላይኹ ዋላስ ካብ እግዚአብሔር ክብል ሓቲቶም ካብ እግዚአብሔር እንድሕር ኢሎሞ ዮሐንስ ብዛዕባ ኢየሱስ ክርስቶስ መስኪሩ ነይሩ እሞ ንምንታይ ዳ ናይ ዘይተቐበሉ ንኽብሎም እዩ ካብ ሰብ እንድሕር ኢሎሞ ከዓ ደቂ ሰባት ንዮሐንስ ከም ዓቢ ነቢ ገይሮም ስለ ዝቕበልዎ ዝነበሩ እቶም ደቂ ሰባት ኣብ ልዕሊ እቶም ኣይሁዳውያን ንዓቢ ክፈጥሩ እዮም ማለት እዩ ስለዚ ዝምልስዎ ምስኣኑ ስቕ ኢሎም ከይዶም ማለት እዩ ስለዚ በዚ ምክንያት ናይ ሕቶ መዓልቲ ትበሃል ማለት እዩ ብዕለተ ሰሉስ እዚ ጥራሕ ዘይኮነ ካልእ ፍልይ ዝበለ ታሪክ ተፈጺሙ ነይሩ እታ ን12 ዓመታት ደም ዝፈሳ ዝነበረ ሰበይቲ ብዕለተ ሰሉስ ደማ ደው ኢልላ እዩ 12 ዓመታት ደም ዝፈሳ ዝነበረት ዮስቂና ትበሃል ሰበይቲ ነበረት እዛ ሰበይቲ እዚኣ እዚ ደም እዚ ካብ ህፃና ዝመፃ ዘይኮነስ ሃንደበት ድሕሪ ክንደይ ዓመታት ክፈሳ ዝጀመረ እዩ ኣይሁዳውያን ከዓ ብሕጎም ደም ዝፈሳ ጓል ኣንስተይቲ ይፍንፍንዋን ይርሕቋን ስለ ዝነበሩ ኩሉ ሰብ ይፍንፍናን ኩሉ ሰብ ይጸልኣን ነበረ ናብ ሰብ ክትቀርባ ኣይትኽእልን ነበረት ንኽትሕከም ዘለዋ ሃብትን ዘለዋ ገንዘብን ኣወፊያ እያ ናብ ኩሉ ሕክምናታትን ከይዳ እያ ግን ክትሕከም ኣይከኣለትን ክትሓውን ኣይከኣለትን ኩሉ ገንዘባ ከፊላ ብገንዘባ ህይወት ንኽትረክብ ብገንዘባ ደማ ደው ንኽብል ብዙሕ ዋጋ ከፊላ ብዙሕ ዘለዋ ንብረታን ሃብታን ሸይጣ እያ ግን ን12 ዓመት ደም ፈሲስዋ እዛ ሰበይቲ እዚኣ ንኢየሱስ ክርስቶስ ብዙሓት ሰባት ከቢቦሞ ኣብ ዝነበሩ ግዜ ጫፍ ክዳኑ ጥራሕ ክትንክፍ እሞ ክሓውየ ብምባል ብምሉእ እምነት ናብ ኢየሱስ ክርስቶስ ቀረበት ኣብቲ ማእኸል ህዝቢ ኩላቶም ይፍንፍንዋን ይርሕቑዋን ነበሩ ግን ነቲ ንሳቶም ዝዛረብዋ ዘረባ ግዲ ከይገበረት ናብ ኢየሱስ ክርስቶስ ቀረበት እሞ ጫፍ ክዳኑ ተንከፈት ደማ ከዓ ጠጠው በለላ ብሓቂ ኣብዚ ማእኸል ህዝቢ ንኢየሱስ ክርስቶስ ዝጓደፅዎ ንኢየሱስ ክርስቶስ ዝትንክፍዎ ዝነበሩ ሰባት ክንደይ ዝኣኽሉ ሰባት እዮም ኣዝዮም ብዙሓት እዮም ልዕሊ መጠን ብዙሓት ማለት እዩ ነገር ግን ካብኣቶም ሓንቲ ብእምነት ዝተንከፈት ደማ ጠጠው ኢልላ ኣብ ቤተክርስትያን ኣብ ሰዓት ዝንመጽእ ናብ ቤተክርስትያን እንመላለስ ሰባት ክንደይ ሰባት ኢና ኣብ ቤተክርስትያን እንውዕል ሰባት ኣውደ ዓመት ኮይኑ ቤተክርስትያን እንቀድስ ሰባት ክንደይ ሰባት ኢና ግን ብሓቅም ብንጽህናን ብቅድስናን ናብ ቤተክርስትያን እንመላለስከ ክሳብ ክንደይ ውሑዳት እዮም ወይ እውን ክሳብ ክንደይ ውሑዳት ኢና ኣብ ቤተክርስትያን ናይ ዝኸድካ ኣይኮነን ኣብ ቤት ኣምላኽ ናይ ዝተመላለስካ ኣይኮነን ቆልዓን ሰበይትን ከይቆፀርካ ንክርስቶስ ልዕሊ 5,000 ዝኾኑ ህዝቢ ይኽተልዎ ነይሮም ካብኣቶም ግና እቶም ብንጽህናን ብቅድስናን እንድሕሪኡ ዝኸዱ ዝነበሩ 120 ቤተሰብ ጥራሕ 120 ሰባት ጥራሕ እቶም ካልኦት ብምሎም ገሊኦም ተኣምሩ ክርዩ ገሊኦም መልክዑ ክርዩ ገሊኦም በቲ ዝገበሮ ተኣምር እንጀራ ክበልዑ ክሰትዩ ማለት እዩ ይኽተልዎ ነይሮም እቶም ንሓቅን ጽድቅን ዝኽተልዎ ዝነበሩ ግን 120 ሰባት እዮም 36 ደቂ ኣንስትዮ 72 ኣርድእቲ 12 ከዓ ሃዋርያት እዚኦም እዮም ቶም ብቐንዕና ዝኽተልዎ ዝነበሩ ስለዚ እምበር እዛ ሰበይቲ እዚኣ ንክርስቶስ ብቐንዕና ብሓቂ ብፍጹም ዝኾነ እምነት ክዳኑ ተንከፈት ደማ ከዓ ጠጠው በለላ ኣብ ሰዓት እዚ ንሕና ማጨሎት ንኸይድ ናብ ፈውሲ ንኸይድ ቅባእ ቅዱስ ንቕባእ ኣብ ቤተክርስትያን ክንድሕኒና ኢና ፀበል ንሰቲ ፀበል እንበልዕ ኢና ግን እዚ እንበልዖ ንሰትዮን ፀበል ብፍጹም ዝኾነ እምነት እንድሕር ዳኣ ተዘይኮይኑ ክሓውየናን ከድሕነናን ኣይክእልን እዩ ማጨሎት ምዃንና ድኻሚ ብዙሓት ሰባት ሓውዮም ይመፁ ብዙሓት ሰባት ብሓንቲ መዓልቲ ሓውዩ ብዙሓት ሰባት ከዓ ብዙሕ ዓመት ተመላሊሶም ዘይሓውዩ ኣለዉ ስለዚ ብፍጹም እምነት እንተዘይኮይኑ ኣብ ቤት እግዚኣብሔር ስለ ዝተመላለስካ ጥራሕ ናብ ቤት እግዚኣብሔር ቅዱስ ቁርባን ስለ ዝቐረብካ ጥራሕ ኩሉ ግዜ ቤቱ ስለ ዝተመላለስካ ጥራሕ ካህን ስለ ዝኾንካ ዲያቆን ስለ ዝኾንካ ጥራሕ መዘምር ስለ ዝኾንካ ዘማሪ ስለ ዝኾንካ ሰባኺ መምህር ስለ ዝኾንካ ጥራሕ ኣብ ቤት እግዚኣብሔር
ፍጹም ክትከውን ኣይትኽእልን ኢኻ ብቅድስና ንክትነብር ፍጹምን ንጹሕን ዝኾነ ሕልናን የድልየካ ማለት እዩ ስለዚ ክርስቶስ ካባይ ሓይሊ ክወፅእ ተሰሚዕኒ ኢሉ ካብ ውሽጢ ሓይሊ ክወፅእ ተሰሚዕኒ ኢሉ እዚ ሓይሊ እዚ ክንረኽቦ ኣብ ቤተ እግዚኣብሔር ብቅድስና ክንመላለስ ኣለና ናብ ቤተ እግዚኣብሔር በታ ቅንዕቲ ዝኾነት እምነት ክንከይድ ክንክእል ኣለና ናብ እግዚኣብሔር ክንቀርብ ከለና ብፍጹም ዝኾነ ንጹሕ ዝኾነ ሕልና ክንቀርብ ክንክእል ኣለና ካብ እግዚኣብሔር ካብ ፍጹም ዝኾነ ሓይሊ ንረክብ ማለት እዩ እዛ ሰበይቲ እዚኣ ን12 ዓመት ደም ክፈሳ ከሎ ብዙሓት ሰባት ይርሕቑዋን ነይሮም ናብ ዝቐርብ ሰብ ኣይነበረን ኩሉ ሰብ ይንዕቓን ይፅየፋን ነይሩ ሎሚ እውን ንሕና ሕሙማት ክንርኢ ከለና ዕውዳት ክንርኢ ከለና ፅሉላት ክንርኢ ከለና ንፅየፎምን ንንዕቆምን ብዙሓት ሰባት ኢና እዛ ሰብ እዚኣ እዚ ሕማም ሃንደበት ይመፅዋ ንዓና እውን ሕማም ሃንደበት ክመፀና ይኽእል እዩ ስለዚ ንሕሙማት ከይነዓቕና ሕሙማት ኣብ ቤቶም እንዳኸድና ናብ ሕክምና እንዳኸድና ናብቲ ዘለዎ እንዳኸድና ናብቲ ሕሙማት ዘለዎ ሞዳ እንዳኸድና ክንፀናንዖም ክንሕግዞምን ይግባአና ሰብ ክህበና ዘይክእል ሓደ ፍጹም ነገር እንዳሃልዩ ጥዕና እዩ ጥዕና ካብ እግዚኣብሔር በር ካብ ሰብ ክንረኽቦ ይንኽእልን ኢና ኣብ ሕክምና ዋላ እኳ እንተሓወና ነቶም ኣብቲ ሕክምና ኮይኖም ዘሕውዩ መድሃኒት ዝህቡ ሓካይም እግዚኣብሔር ኣምላኽ እንተዘይፈቒድሎም ከሕውዩን ከድሕኑን ኣይክእሉን እዮም እቲ ዘድሕነ ሓደ እግዚኣብሔር እዩ ስለዚ ካብ ጥዕና ዝዓቢ ከዓ ኣብ ዓለም የለን ስለዚ እዚ ፍሉይ ነገር እዩ ናይዛ ሰበይቲ እዚኣ ናይ 12 ዓመት ደም ምፍሳሳ ምስ ናይ ኣዳም ይመሳሰል እዩ እዛ ሰብ እዚኣ ን12 ዓመት ደም ፈሲስዋ ግን ድሕሪ 12 ዓመት ሓውያ ኣዳም ግን ን5500 ዓመት ኣብ ግዛእ ዲያብሎስ ኮይኑ ን5500 ዓመት ብሓዘን ብንብዓት ደሙ ከየቋረፀ ይውሕዝን ይፈስስን ነይሩ ይግረፍን ይሳቀን ነይሩ ነስቃያ ዝንኸቐዎም ክርስቶስ ኣብ ዘመን እዚ መፅኡ ማለት እዩ ናይ መወዳእታ ብድሕሪ ናይዛ ሰበይቲ እዚኣ ዝተፈፀመ ታሪክ ክርስቶስ ነዊሕ ዝኾነ ትምህርቲ ምሂሩ ነይሩ ካብቲ ዝመሃሮ ትምህርቲ ብምስላ ገይሩ ክርስቶስ ምሂሩ ነይሩ ሓደ ሰብኣይ ክልተ ውላድ ነበርዎ ነቲ ቀዳማይ ውላድ ፍቓዱ ንክፍፅም ሓተቶ ንሱ ግን እምቢ በለ ድሓር ከዓ ተጣሒሱ ሕራ ይበለሞ ናብቲ ዝበሎ ቦታ ከደሉ መሊሱ ነቲ ካልኣይ ውላዱ ሓተቶ እቲ ካልኣይ ውላዱ ከዓ ሕራ ይበለ ነገር ግን ናብቲ ዝበሎ ቦታ ኣይከደን ካብዞም ክልተ ሰባት እቲ ፍቓድ ኣቦ ዝፈፀመስ ኣየና ኢሉ ንፈሪሳውያን ሓተቶም ፈሪሳውያን ከዓ እቲ ፍቓድ ኣቦ ዝፈፀመ እቲ ቀዳማይ እዩ እምቢ ኢሉ ነይሩ ድሓር ግን ስለ ዝኸደ ንሱ እዩ ፍቓድ ኣቦ ዝፈፀመ እምበኣርከስ ብሓቂ ትኽክል ተዛረብኩም ካባኻትኩም ቀረፅትን ተገውትን ቀዲሞምኹም መንግስቲ ኣምላኽ ክኣትዉ እዮም ንስኻትኩም ነቲ ፍቓድ ኣቦኹም ሕራ ኢልኩም ተቐበልኩሞ ሕራ ኢልኩም ግና ነቲ ፍቓድ ኣቦኹም ኣይፈፀምኩምን ንሳቶም ብዘይምፍላጦም ካብ እግዚኣብሔር ኣምላኽ ርሒቖም ነበሩ ነቲ ፍቓድ ኣቦም ኣይተቐበልዎን ድሓር ግን ምስ ኣመንዎን ምስ ፈለጥዎን ነቲ ፍቓድ ኣቦም ፈፀምዎ ቀረፅትን ተገውትን ኣሕዛብ እዮም ዝነበሩ ሕጊ ኣይፈልጡን ሕጊ ኣምላኽ ኣይክተሉን እዮም ዝነበሩ ነገር ግን ንሳቶም ዋላ እኳ መጀመርያ ኣይከተሉ እምበር ድሓር ምስ ረኣይዎን ምስ ኣመኑን ንሕጊ ክርስቶስ ተኸቲሎም እዮም መንግስቲ ኣምላኽ ከዓ ንሶም ቀዲሞም ኣትዮም ፈሪሳውያንን ኣይሁዳውያን ግን ንሶም ሕጊ ዝፈልጡ ሕጊ ናይ እግዚኣብሔር ኣምላኽ ዝተቐበሉ እዮም ነቲ ሕጊ እግዚኣብሔር ክንፍፅሞ ኢና ኢሎም ዝተቐበሉ እዮም ግን ሕጊ ናይ እግዚኣብሔር ኣይተቐበሉ ኣይፈፀምዎን ነቲ ሕጊ ናይ እግዚኣብሔር ሕራይ ክንገብሮ ኢና ኢሎም ግን ነቲ ሕጊ ናይ እግዚኣብሔር ዘይገበርዎ እዮም ፈሪሳውያን ማለት እዩ ስለዚ ቅድሚቶም ፈሪሳውያን መንካኣቱ እዮም ተገውትን ቀረፅትን እቶም ኣሕዛብ ዝበሃሉ እቶም ዝተናዕቑ ህዝቢ መንግስቲ ኣምላኽ ከም ዝኣተው ነጊሮም ክርስቶስ ብሓቂ ንሕና ኣብ ቤተክርስትያን ዘይንፈልጦም ሰባት ኣብ ቤተክርስትያን ንሕና ኣብ ቤተክርስትያን ኩሉ ግዜ ስለ ዝተመላለስና መንግስቲ ኣምላኽ እናኣቱ ዝመስለና ሰባት ኣለና ሕጊ ናይ እግዚኣብሔር ንፈልጥ ሕጊ ናይ እግዚኣብሔር ፅቡቅ ጌርና ሒዝና ኢና እሺ ክንፍፅሞ ኢና ኢልና ግን ሕጊ ናይ እግዚኣብሔር ዘይንፍፅም ኣብ ቤተክርስትያን ኮይና ኣብ ውሽጢ ቤተ መቅደስ እንዳወዓልና እንዳሓደርና ናብ ቤተ እግዚኣብሔር እንዳተመላለስና ቃሉ 10 ግዜ እንዳደጋገምና ግን ሕጊ ናይ እግዚኣብሔር ዘይንፍፅም ብዙሓት ሰባት ኢና እቶም ኣብ ቤተ እግዚኣብሔር ክፀድቁ ኣይክእሉን እዮም ዝተባሃሉ ዝተናዕቑ ሰባት ቀዲሞም ናብ መንግስቲ ኣምላኽ ክኣትዉ እዮም ንሕና ንክርስቶስ ንፈልጦ ኢና ንብል ግን ከምቲ ክርስቶስ ዝነብሮ ናብራ ኣይንነብርን ከምቲ ክርስቶስ ዝደልዮ ናብራ ኣይንነብርን ንክርስቶስ ብቓል ጥራሕ ኢና ንፈልጦ እቶም ዝተናዕቑ እዚ እስክፀድቕ ኣይክእልን ሰካራሚ ዝተባሃለ እዚ እስክፀድቕ ኣይክእልን ሓጢኡ ዝተባሃለ ሰብ ቀዲምና መንግስቲ ኣምላኽ ይኣቱ ንፈልጦ ኢና ንብል ግና እንዳፈለጥና ይኸልንሳ ግብሪ ክርስቶስ ዘይንገብር ብዙሓት ኢና መንግስቲ ኣምላኽ ድማ ክንኣቱ ዝበሃል ኣይንኽእልን ኢና ሐዋርያ ቅዱስ ጳውሎስ ከምዚ ኢሉ ተዛሪቡ ነይሩ ንክርስቶስ እንተዝፈልጥዎ ነይሮስ ኣይምሰቐልዎን ነይሮም ይብል ነቲ ጎይታት እንተዝፈልጥዎ ነይሮም ንሱ ንጉስ ነገስታት ምዃኑ እንተዝፈልጥዎ ነይሮምስ ኣይምሰቐልዎን ኢሉ ኣብ ሰዓዚ ንሕና ንፈልጦ ኢና ባህልቲ ንክርስቶስ ንሰቕሎ ንውዕል ኣለና ብሓጢኣት ንሰቕሎ ንውዕል ኣለና ንክርስቶስ ንፈልጦ ኢና ንብል ግን ከምቲ እሾኽ ኣኽሊል ዝወግኦ ንሕና ከዓ ብሓጢኣት
نوجو لنا سلزي نكرسوس نفولتينا زبلو بزح السباتيم أبيت مقدسون دعوا علينا نحضرنا جن نكرسوس زي نفولت بزحاتنا كم فريسان حقون نفلت تزازاتون نفلت جن جبرو زي نجبر بزحاتنا معلتي كم توم هزاب كا جبرون حقون زست جبرو كتصدقوا أي خلون زتبالو حتى عنيهم سغراماتهم زيهم زموتهم زتبالو كا قديفهمنا من قصة أملاخ يخدو بزحات حتى عن إن داتبالو من قصة أملاخ عتيم يوم هذا كل سابو ملاك زابير نجنة نسيئلن يريهم أبسيئلن أبجنة بسيحهم نعم مدر مستملسو أبجنة زجرمكم نجار أنت يلوم حديثهم أبجنة أبسيئلن زجرم إن حدا فلي نجاري نسقى أبسيئل كتصنع حيوم زبالكم سبات أجنة أني حمني زيهم سيئل يوم قعتو تسفى ولا مزبالكم سبات أبجنة أني حمني زيهم سكهناتهم دياقوناتهم مزمرانهم زيهم سبيت أملاخ زجلجليهم زيهم زمرتهم سبختهم زبالكم سبات بيت أملاخ كأتوهم زبالكم قدوسانهم زبالكم سبات كا أبسيئل أني حمني لهم مالتهم نكرسوس مفلات راح أجاز اللي يكونن فليتنا بجبرهم المالالس يجبعنا جبرنا كم لا فريسان كي خون مدان كنت نجاب يجبع مالتي كابز قصلا بيلو حدا تاريخ نجيرو أمنيرو بمثلا جيرو بزعبة أتخلتوا ينزل نجيرو أمنيرو ما تشنجل عرف سنة حدا فغري سلاسة زل تاريخ ندهر دارينا كم زيبل أتخلتوا ينزل تخلى بعد البيت نبرة حتصور محمد لدما قعاتلو جنب من صرحلو نعايتي بموقس مخصور حقا هيبوم نبروح حجر كلام بدحرزي دحر نوي حجزي اتبع على تخلطويني نوع عدو تملسه بدحرزي اتبع على تخلطويني فريون هو سد نبارتو نابتم سبع تخلطويني الآخر نساتهم كا نقاليهم بأمنوا وقوام نقاليهم قتلوهم نقاليهم كا شفلوهم مليسو كاباتهم زبزحو باروت نابتم سبع تخلطويني الآخر نساتهم كا نعومون مليسهم قتلوهم بدحريو كم زخبل حسبه بارنا تحد وديك الأخو نعوس يفرحوا قد يخونوا إلو نتودو لأخو نساتهم كامسر عيوو بار اتوراسزي نسو متان كي ورسو نعون اوتلومو نزا تخلطوين نايب عنا نقبرو إلا ما حسبو بدحرزي نتودون قتلو بدحرزي إذا على تخلطويني نزم سوات زيهم انتهي زقبرو من مسلوكم إلو نعيهو تحاتتهم نساتهم كاخم زغلو ملسو نتهم كفاء سوات بخفاء اتفهم نتا تخلطوين خا نابكالو اتكعيو زغلو سوات يهيوبهم بمبال ملسلو اتهم ندقت امني زنعقو امني نسو رئيس مأزم كونه اتهم مجمّر ازتل اخو سوات نبيات نبرو نبيات اسرائيلاويان اي تقبلوا من نقال يوم قتلوهم نقال يوم بمقاز ورصو ممهران بزحات نبيات منصو نعامون كم قبروهم امود داتا اجابير نتحادن قدوسن زغونه فولين زغونه ودو لاخو كريستوس ناب زمدر مصه ابز مدر ولا حدا يتقبلون اتهم ناتو كيترفو خاو رحقو زغونه زتقبلوا سباي نبرن اكادا كابتم نايتم قدامه تقاتاتلا زخفء نكريستوس بمرير زغونه سقيات شدشه بيتن سان شدشن زاكل سقيات غرفات غريهم امسقال سقيلهم مرير زغونه حموت حسيوم نكريستوس بمكران بسقياتن سقالو نسغنا اتندقتي زنعقور سماعل زنبره اتم سما تخلطويني اتبع على تخلطويني خمسه طفام نساتهم قا خمسه بمغبارهم اتا منغس املاك كاباتهم تمنطلت ስለዚህ ክርስቶስን ፈሪሳውያን ከም ዝል ተዛረቦም እታ መንግስት አምላክ ካባኻትኩም ክትምንጠልያ ነቶም ፍሬዮም ዘፍሪዩ ህዝብኻ ከተዋሃብ ያይል ተዛረቦም ባርገስ እታ መወዳታ ዝመፀ ባዕሊ ክርስቶስ እዩ ክርስቶስ ምእንታና ክብል ተሰቅለ ምእንታና ክብል ሓዘነ ምእንታና ክብል ሞት ጣዓመ ንሱ አምላክ ክንሱ ነቲ ምስ አምላክ ዝነበረ ማዕርነት አይገድፍን ኢሉ ተኻራኸረን ኳዳ ሰብ ምዃን መልክዕ ባርያ ብምልባስ ክሳብ መስቀል ተኣዘዘ አረ ክሳብ ሞት እኳዳ ተኣዘዘ ይብል ስለዚህ እግዚአብሔር ንወዱ ለአኸ ነተወዱ ግና ንሕናውን አይተቀበልናዮን አዋረድናዮ ሰቀልናዮ ገረፍናዮ ንሞት ንመቃብር ሕሊፍና ሃብናዮ ንስቅያት ሕሊፍና ሃብናዮ ከቢድ ዝኾነ መከራን ስቅያትን አሕለፈ ስለዚህ اتقدمي بعلة سولوس أيهود نكرسوس زحاتة ليو اتخالاي اتا نعسر تخلت عمد دم فساد نبر السبيتي دم دوز بلا اتسالس هاي كا كرسوس بمسلاجيو زمهار ليو بعلة روع زتفصمو صباح حزنا لكم نمسينا انبلا دويه وهمام انبلا صاما ودقام